ድሕሪ ኸቢድ እዋን መኸተ እላፋት ብፍንጻሕ ግባታት ድሕሪ ወፍሪ ኣሉላ ድሕሪ ምስባር ድፋዕ ጉዕዞ ሰሜን ወሎ ድሕሪ ጭፍራ ባላ ደሃይ ወዲ ሓቲታትኒ ሓንታ ደ ነይራ ማማ ስላስ እንብላ ከምዚ ኢላ ንናጽነት ኤርትራ መሬት ሳሕር ዝበልዖ ኣቦይ ዓለመይ ዛጊድ ኣይተመልሰን ንሓርነት ኣምሓራ እምባጉና ዝበልዖ ኣሚነይ ኪዳነይ ዛጊድ ኣይተመልሰን በይዛ ትግራይ ዝተብሃለ መስዋዕቲ እዛ ስድራይ ገዛይ ኣየውሐሰ ውልደይ እባ ውልደይ ከብደይ ነጊሩኒ ንሱ እውን ኣይተመልሰን ግን ትንቀያሕቲ ደሙ ንመንኮ ነፍሰሰን ኢላ እዚ ዅሉ ጸይረ ኻብቲ ዝሓለፈት ዝመጽእ ዓቢ ኽብረ ስተንቲነ ኣብ ልዕሊ ሙማተይ ካብ ኢድ ቐታልየይ ሰላም ተማሕጺነ ተጋደላእየ መሥዋዕቲ ብጻዩ ዝሕንዝሕ እናንብዖ ወደይ ከዝብል ሕቶ ሕቶ ምስኪን ኣደ ጕንዲ እዝኑ እናጸፍዖ ቅኔ ቃል ኣዲኡ ኸም ዓምዕ ዝበልዖ ተጋደላእየ ምላሽ ሕቶ ሓቃወያን ወጢኑ ዘሳቐዮ ላግጻሕ ኣሻ ጸላኢ ኽልተ ሻብ ዘድሚ